ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ምሳኹም ሰንዳላውን ኣራብን ሻይ ግብርሃን ንሴ ሎሚ ዕዱም ሒዘልኩም ቀሪብ ኣለኹ ካብ ኢትዮጵያ ኣዲስ ኣበባ ዶክተር ፍርዱ ኣወቀ ማሞ መፅሓፍ ደሪሶም ኣሎ ብዚ ግዜ እዚ ሕሉፍ ተዘክሮታቶምን ሕሉፍ ተመክሮታቶም ኣብ ኤርትራን ዝደህስስ ብሰብኣዊ ሸነኹ ዘተኮረ መፅሓፍ ፅሒፎም ኣለዉ። ቀይ ባህር ሲቀላ ዝብል መፅሓፍ እዩ እቲ ኣርእስቲ ናይቲ መፅሓፍ። ኣብዚ ግዜ እዚ ኣብ ኢትዮጵያ ሓደ ካብቶም ፍትዋት መፅሓፍቲ ኮይኑ ይዝረበሉ ኣሎ። ኣብ ዝሓለፈ ቅሩብ መዓልታት ሰሙናት ምናልባት ዶክተር እንዳለጌታ ከበደ ዝበሃል ኣሎ ሓደ ደራስን ብዛዕባ መፅሓፍቲ ዘላልን ፅቡቅ መደባት ዘቕርብ ሓደ ፀሓፍ ኣሎ። ንሱ ኣብቲ እንዳለጌታ ከበደ ማልቲ ሚድያ ዝበሃል ክልተ ክፋላት ኣቕሪቡ ነይሩ ምስ ዶክተር ፍርዱ ኣወቀ ማሞ ማለት እዩ ብዛዕባ መፅሓፎም ኣብኡ ዝተፈላለዩ ሰባት ርእይቶ ሂቦም ነይሮም። ስሙን ተዓዲሙ ሕቶታት መሊሱ ነይሩ። መረዳእትኡ ዝኽሩ ጉላ ኣካፊሉ ነይሩ። ሕጂ ከምዚ ኣታ ክፀውዕ ተፈቂዱለይ ብኸመይ ዝፅውዕ ዘለኹ ነዞም ሰማዕቲ ከዓ ድፍረት ከይሓስብዎ ማለት እየ። እቲ መፅሓፍ ኣገዳሲ ኮይኑ ረኺበዮ ምክንያቱ ሓደ ብዛዕባ ኤርትራን ኢትዮጵያን በቲ ሰብኣዊ ሸነኽ ዝወረደ ክሳራ ይድህስስ፣ ካብኡ ናብኡ ድማ ብዛዕባ ባፅዕ ኣተኪሩ ዝዛረብ እቲ መፅሓፍ ወይ ዝገልፅ ወይ ከዓ ዝዘንቱት መፅሓፍ ናይ ኣካል ተሳታፋይ ስለዝነበሩ ዶክተር ኮይኖም ሓኪም ኮይኖም ኣብኡ ይሰርሑ ስለዝነበሩ ናይ ሕጂ ጋሻይ ማለት እዩ ምስ መን ዕላል ይገብር ኣለኹ እንዶ ንክህልወኩም ወይ ሓበሬታ ንክህልወኩም እዩ። ኣብ ዝሓለፈ ቅሩብ መዓልታት መምህር መኮንን ተስፋይ እውን ኣብ መደቡ ነታ መፅሓፍ ኣንቢቡ ናቱ ርእይቱ ናቱ ገምጋምን ኣቕሪቡ ነይሩ። ፅቡቅ መደብ ነይሩ ክትከታተሉ ዕድመኩም። ስለዚ ዶክተር መጀመርታ እስከ ብድሕረ ባይታኻ ክንጅምር ነዚ ዕድመ እዚ ፈቃደኛ ኮንካ ብምምፃእኻ ኣመስግነካ ነቲ ዝፀሓፍካዮን ዘበርከትካዮን ከዓኒ ክብርን ምስጋናን ኣለኒ። ተዘክሮኻን ናትካ አንደበትን ናትካ ድሌትን ብመፅሓፍካ ኣካፊልካ ኣለኻ ተኸታቲለ ኣለኹ። እታ መፅሓፍ ክሳብ ሕጂ ናብያ መፅስን ዘላ ግን እቶም ሰባት ነዚ ዕላል ዝገብረሉ ዘለኹ ምክንያት ንዓኻ ንክፈልጡኻን ድሕረ ባይታኻ ንክፈልጡን ድሕሪኡ መፅሓፍካ ከዓ ከንብብዋ መታ ንርኺት ክሓድሮም ኢለ ነዚ መደብ ዝገብሮ ዘለኹ። እታ መፅሓፍ ምስ ኣንበብክዋ ከዓ ኣብኡ ክንተኩር ኢና። ሕጂ ከፊላዊ ካብታ መፅሓፍ ብዛዕባ እታ መፅሓፍ ዝኣከብኩ ሓበሬታ እየ ንክንሕልል ማለት እዩ። ስለዚ እስከ ድሕረ ባይታኻ ቅርብ ንገረኒ ዶክተር። ብጣዕሚ ዘመስግን ሽሻይ። ኣነ ፍርዱ ኣወቀ ማሞ ይበሃል። ኣብ ኣዲስ ኣበባ እየ ዝነብር ኢትዮጵያ። ወለደይ ስራሕ ምክንያት ናብ ኣስመራ ምስ ከዱ ወዲ 6 ዓመት ከለኹ ኣብኡ እየ ዓብየ። ኣብ ዝተፈላለየ ገዛውቲ ኣብ ኣስመራ ከተማ ነይረ። ዝተፈላለየ ከተማታት እውን ሰቦይ ይዘውር ነይረ ብንእሽተይ ከለኹ። ሃይስኩል እውን ኣብኡ እየ ወዲኤ። በቲ ሽዑ ግዜ ቀሃስ በሃል ነይሩ ወይ ቀይሕ ባሕሪ ቤት ትምህርቲ። ካብኡ ናብ ኣዲስ ኣበባ ዩኒቨርሲቲ ጥቁር ኣንበሳ ንሕክምና ትምህርቲ መፅኤ ተመሊሰ ናብ ኣስመራ ከም ጠቅላላ ሓኪም ወይ ጀነራል ፕራክቲሽነር ከይደ ንዝተወሰነ እዋን ኣብ ዓዲ ኋላ ጤና ጣብያ ሰሪሐ። ካብኡ ድማ ዓዲ ቀይሕ ሆስፒታል ንሓደ ዓመት ሰሪሐ። ካብኡ ኣብ መወዳእታ ኣብ ባፅዐ ሰሪሐ። በዚ እዋን እዚ ናይ መጥባሕቲ ስፔሻሊስት ኣብ ኣዲስ ኣበባ እነብር። ተመሪዐ 4 ቆልዑ ኣለውኒ። ወላ እኳ ኣብ ኣዲስ ኣበባ ይበርበር መብዛሕትኡ ሂወተይ ዘመነይ ዘሕለፍዎ ኣብ ኤርትራ ኣብ ኣስመራ ከተማ እዩ። ኦኬ፣ ናይ ትግርኛ ክእለት ክሳብ ሕጂ ኣብ ቦቱ እዩ ዘሎ። ንምንባብን መፅሓፍን ከም ትኽእል ተረዲእ ኣለኹ። እቲ ምዝራብ ከዓ መቸም ኣነ ምዝራብ ከም ትኽእል ምዝራብ ኣይድልየንን እዩ። ኦልሬዲ ሰምዑካ ኣለዉ ሰባት ማለት ሰማዕቲ ተኸታተልትና። ስለዚ እስከ ብዛዕባ ናይ ትግርኛ ክእለትን ድሕረ ባይታ እቲ ኣብ ምዕባብላን ኣብኡ ስለ ዝተምሃርካ ጥራሕ ድዩ ማለት ተማሂሩ ሰብ ክርስዖ ክእል እዩ ዘይረሳዕካዮ ዘይጉደልካ ከመይ እዩ እቲ ምስ ትግርኛ ቋንቋ ዘሎ ምትእስሳርን ኣመሃህራን ከመይ ነይሩ? ወዲ 6 ዓመት ከለኹ እየ ናብ ኣስመራ ከይደ። ወዲ 3 ዓመት ከለኹ ከዓ ኣብ ዓሰብ ክሳብ 6 ዓመት ዝኸነኒ ኣብ ዓሰብ ነርና ኢና። ኣብኡ ትግርኛ ዝርረብ ብቋንቋይ ብትግርኛ ለሚደ ክበሃል
يخيل دا سلاسيز بحال بيت مرتي جبيرة كاب قدامي كفل مالتي بس عرفتي بتقري الزارب بسبب طرحنا بمحارية الزارب ديالنا سلادسو صبو غير مالتي ولا تخلاتي هالوبر تي بالحس قرب حز سلازبلو بسترفق بس دايخو بس حواتي بتقري الزارب أبزي أديس أبا بس أنا ود محبر ديرنا دكس مرا بحساب بس أنا سلازي تقوم قاس ولا أديس أبا بس ناس أيطفأنا حجون بس أحواتي بس داي أبجزا بتقري الزارب نجحتو بعرفتي دكس مرا وكل رخب كلنا بتقري الزارب سلازي تي قوم قات يخص حجون زي طبعا دي صبو نابت متحف كملتنا زنحيلنا جن إيرترا بجح بوتات بسرح مغنيات كيد كان يركاخا أسمر خات سماير كذا بخلو يو اسكا إيرترا أبتكزيت كمية تقلص خمية ذكرى تنزنا بركان بوتات انتهي بحالا انتهي تكتمات كيد كا كمية ذكرى شعوق زي زنبر إيرترا بداش تخلنا يا إيرترا بسلام إلى فرطو تهزبي بتعب تعيز بمخالو أفكاري سب مخالو تقبل قشا مخالو قلت مخالو بزينا فرطو يا أسمرا سلز عمنا بس كان عدتات بزح كنوانا درو أي نخلد ديرنا كساب وزينا اليوم مالتيو يا إيرترا بحفشو تي كتماتات بقولو ترويو تهزبون سرعة زلو حزبيو قرب كنقبز بس جبرنا قرز عقرقرات بس متى مالتيو أب إيرترا زنبرنا له جزيتات داي فرحي جزي إيديو بمسحتو عبد الله نهبتي قلعو خلنا بشكلتا بانهرون هذا بقد باز كتير تحزنا نخذو كبد فرا بشكلتا زورو كم عينة أيقونة سلوب بزنا تعندنا ونسبة زدر طرز نبرم فرحينا دريو تبدي ما خيد كلهود بإيرترا يوم مريزي خيدة بخدياتو سراموز نبرو بزيكو أيا بزح بوتها سلزي فلت ولكن أزمرنا بآخر عدي أبودر أديس أبا يخون بر بتعبيتنا أزمرنا أصل أبير ترابس براس نمرو بريز أخيدة بريز أخيد كله فيديو تي كونتات سلام وخمسة كونه داترد أو خيدة ياو حدا قاخد له خمس خيل دافنت كيسلا سفتون سلا بتسمع موز نمرو يا خيدة كمزي إزقال صدق إرترا حجي كنت ناوخت من دب كلها مع سام تمرت نيرو انتي كتسرح انا بو تميليسكا مجمرتات مديب كا سرح كلو انتي نيرو تي بوتانتي سرح مزنتن تبدي ما بس أهو بإثيوبيا بسمانا حدد مالتي بجمرتها عندها لا تبدي ما تقرأت عنها شعور زي بدي جاي تسبها الحمام بعلم لخد رجاسي تزابيتو سلازنبرة دعو كنكالا خلق كنحكمن توم حدش تحكيم تبدي بلاخينا عندها بزح يصنح الور حيصنح شعو بتقعتي بشعبيا كاب تحتي كاب برابا جبيرو نابس سلازنبرة يا هاديبنا نابس برا أتينا شعو قن عندها لا تحرقوا جزين تبديسو بكستي إثيوبيا حيزوه كابو ناب عد ريح هوسبيتالي خيدة قلبي عد ريح تبقري فلت ديره ناو قصي بزح اي تزور ديره كساب سنعاف زانا بسازلو حكيم كوين مستمدب كيري ايو ابو عمل سريحه تبو كزي ديرنا تو مسارحتي بتعبي تعيات سوات ديره بتهزبو بتعبي يزفوت ديره دارقات ختمه عد ريح اقرب وان تهزبي دارقبول وفليت ايو خبل خيل كبيت سبينا خينا بدحريو ياو تي شعو كزيز نبرة ناي بوليتيكا كونتات بتشوي نبرة حد سرح وكسرح كلهم بزح قدس يردي بسمع السلطانات ومخديات فريحين بازع كيدا بازع بسنة يزفرط بزح كزيز لنا وبعرفتو خالب حكم الناس جيش نبركو فبدي شدتي تبقى يزفرطو استهز بالقراب باللايون بزح كزي أي وسر الليل ያው ግን ቅርብ ጊዜ ሰሪሕ ባፅዑን ዝተመደብኩን ድሕሪ ቁርብ ኣዋርሕ እቲ ናይ ፈንቅል ኦፕሬሽን ተጀሚሩ ማለት እዩ
شعيب كابات وتيماتي حرا نبعد خلا أوروك ملسكا نعد خلا شو عزنا برتي نهسبيتال كرتسن بقعتن تحسون كم يمثل نيرو تهزبي كم عنا قلقلوت يركب نيرو بزع بعض قرب أزا أكافل لنا نتي زي نبرة مثلا كفالدون كردون لحنا بعد المتينا أدخلا لو إيشت إلى طبيعة نتهزبي أخل زخنا أقلقلوت نيرو تلبيو حكاي ما ينبرو هيلز أوفيسرات نرسي زكاين نيرو أنا بجبر حكاي بس لدي شو هون كيد كلنا اتناقو سندونا مخنيات ما نتاشعو زيز نبرت ناي منيجايتس على بلخ عينة حمام سلز نبرت نعو كنكالخل كتبات كنهب كنحكم نتوب حبوبات بعينا تلاخنا ديرنا اتي أقلقلوت تبو إير مالت ولا كوا بزح استمال نقر أهل وبر تهزبي توب أبوز نبرو سرحتياتها تبعات دفعات يبيرو نحنا بزح لو تخدمز كم حكيم بزح لو تخدمز ولا تزيك عنا صبح أقلقلوت كز نبرو نيشتي لاي تعنا حلوة تكالي ديرو حرا أبعد إحنا مس تمدب كاخا إرتران تبيان شعوق زي تبيز بحال نيرو أوف كورس جن إرتران كانوا مسرحوا من بارم ويكا بحسب سرحوا نيركم ده همية روت الصراحة كمية روتي تبون نمر ما قلقلوت كمية روت مسالتها أدوي هوسبيتال نوع حبسي زقلقل هوسبيتال بتعب عبيت حكاية تبع الدكتور موسى عينت زقلقلو هوسبيتالي ديرو بركت تي هوسبيتال بزح قدلت ديروي كان حد هوسبيتال كمالا زقبقو بزح نقر استمال له أي نبرة تبزي لاي اكس راي ماشين عينت يبنو لا اوبريشن كفلي أي نبرة تي هتساول أبر داري ديرو أو حو أبوز نبرون بزح جزي تدعموني ديرو بجزي تليان تسرح هوسبيتال سلازخونه بزح حدث قبقو نقر ديرو كبع الجنريتر سلازي منو مبرهة نرخبنو جزي بتاع مستوى جزي مشيت كتب جنريتر كل على كله كان ناي ما يشكل ديرو نازل مفتاحينا بزح كانس قبل سنبرنا بستو بصوتي بتشع جزي يا إثيوبيا حكي بإرتراوي زباهر إلا مالت كلنا تسالينا بفقرنا نسرح ديرنا يا توم كان بمأخر عد بزبطون كم قاشان معلوم ما يقطرون ديرو كم دق عدي أبزقل كلو ديرو بفللا يزبهال لقر أي نبر تعبي فقرين نبر هوسبيتاليو نتهزبون كساب زالام بسام مالتيو داخلنا نقل كل ديرنا كساب سنعفة كساب سكريتي ناتنا اريا يدير ناتنا كباب سلز نبره كساب وكنا نقل كل ديرنا برقت تي الحبوبات ناب أسمرا تعبيز بلا شكر زلوا حبوبات ناب أسمرا بالآخر كان بيت شكر ديرو وخدياتو عجبا يزخير ديرو كونفوي وتهدرات تعجب مثل الزخير زنبرة أبو عبس أقل ديرنا بدحريوها أفتي دوب أكوابي أبصرنا أكوابي حد وق سلز نبرة وقعت بزحمة ديرو بتشعر زي نسقم ديرنا نعتو كنحكم لاي فلتات لاي كألتو نعقبنا بزحاي نبرة تي هوسبيتالو كقد استدالولو نستوصل حبوباتي كساب حمسة زبط حبوباتي كاولا عليهم بتصدق له قد كرب شكر ديرنا بسترف قد بتعبد بالسلات سرح ديرو بفقر سرح ديرو بالدبابو بكتي بكتب سرح دياتات صبو ديرو صبو نبازع تغير كله مخنيات نحر زي تسأقم كوين خد نقرني بازع مستغير كميرة كاتوي بازع شعوزنا برا ختما شعوزنا برا هزبي أب مسحف تقلي تلو بعد نقط تقول تسوق سباتهم سميع الله ويري الله جن كمي تقبل كات عديت مقود كاي برتاع كان له مشم بازع تطيل كا قدامي زبدها كا قدامي زقبل كات مقودي المتي نايس بحر مرأي كان نايت ويزر ونايت هنا أير بحري و جهود كبدها كاز فتن سوق خمين تذكره خمين يرو ولا عد غير تعب تفتحون تزنبرة لاي بوليتيكا كلتات تبو أي نبرة بقبلت زرزر وأنا تذكر كوا حيش لحسب قل أي تبتشون لازم فرحي أنا بأسمرا خيدة
ካብኡ ካልእ ቦታ ክምድቡኒ ምስ በሉ ቃዮ እዮም ክምድቡኒ ሓሲቦም ነይሮም ኣብቲ ቃዮ ሆስፒታል ድማ ካልእ ፍርሒ ነይሩ በቲ መፈንቅለ መንግስቲ ገለ ሓደ ብፆትና ስለ ዝሞቱ ተለኪኖም ስለ ዝሞቱ ፍርሒ ስለ ዝነበረኒ ካልእ ቦታ ድለይለዮም ዝሓሸ ዝበሃል ባፅዕ ነይሩ ናብኡ መዲቦምኒ ባፅዕ ጋሻ ይኮንኩን እያ ብዙሕ ግዜ ብዕረፍቱ ንኸይድ ስደተዩ ንኸይድ እቲ ሙቐት ወዲ ዓሰብ ስለ ዝነበርኩ ብዙሕ ኣይተሸገርኩን ብርግፅ ካብ ኣዲስ ኣበባ መፂኻ ናብ ባፅዕ ምኻድ እቲ ሙቐት ቁሩብ የሸግር እዩ ሰባት ውሎ ብስሕቱ ከምዚ ማይ ካብ ነብሶም ብጣዕሚ ውዳእ እና እቲ ምስጢር ስለ ንፈልጦ ብሻህን ብገለን ዘሕልፎ ካብኡ ከዓ በቲ ፅላል ፅላል ሰዓታት ንዘወረሉ ምስል ናብኡ ብዙሕ ኣይተፀገምኩን እቲ ሆስፒታል ናይ ባፅዕ ብጣዕሚ ፅቡቅ ሆስፒታል እዩ ክሳብ ሕጂ ካብቶም ዘለኦም ሆስፒታላት ብኣሰራርሑ ይኹን እቲ ውሽጡ ናይ ኣቑሑት ምምላእ ይኹን እቲ ብምሕዳር ክንክን ናይ ሕሙማት ብርግፅ ብዙሓት ሕሙማት ኣይነበሩናን ግን እቲ ዝነበረ ክንክን ብጣዕሚ ዝገርም እዩ ነይሩ ናይ ሰብ ክኢላታት ድማ ዝተማልአ እዩ ነይሩ ስለዚ ተኣገልግሎት ብጣዕሚ ፅቡቅ እዩ ነይሩ ከተማ ባፅዕ ብጣዕሚ ያው ኩሉ ግዜ ከም ስእሊ እዩ ዝረአየኒ ካብ ንእሽተተይ ስለ ዝፈልጦ ማለት እዩ በቲ ፅቡቅ ግዜ እውን ፈልጦ ዝፈረሰ እውን ክሪአዮ ምውድዳር እውን ብቑዕ ኢለ ዝኣምን ብጣዕሚ ፅቡቅ ከተማ እዩ እቲ ዘፀበቆ እቲ ህንፃታት ገለ ዘይኮነ ቀንዲ ብርግፅ እቲ ኣሰራርሑ ፅቡቅ እዩ ናይ ቀደም ገዛውቲ እንተኾኑ እውን ንባዕልኻ ሲ በቃ ፅቡቅ ንፋስ ትረክበሉ ፅቡቅ ዕረፍቲ ትገብረሉ ቦታ እዩ እቲ መሕበስ ቦታ ብጣዕሚ ደስ ዘብል እዩ ኣብኡ ዝርከብ ሰብ ብምሉእ ነፃ እዩ እና ብጣዕሚ ግልፂ ህዝቢ እዮም ኣብ ባፅዕ ዝነብሩ እቲ ህዝቢ ንምፍላጥ ዓርኪ ንምዃን ሓቢርካ ንምብላዕ ምስታይ ግዜ ዝወስደልካ ኣይኮነን እንኳይ ቋንቋኡ ፈሊጥካ እቲ ባህሊ ፈሊጥካዮ እቲ ኣከባቢ ፈሊጥካዮ ሲ ወላ ጋሻ መፅኡ ጋሻ ይከውንን እዩ ሰብ ቀልጢፉ እዩ ዝሕወስ ቀልጢፉ ድማ ቤተሰብ እዩ ዝገብረካ እና ናይ ባፅዕ ብዙሕ ስእላዊ ዝኾነሉ ማለት እቲ ግዜ እውን ሓፅረት እምበር በቃ እቲ ባሕሪ እቲ ኣዕዋፍ እቲ ዓሳታት እቲ መንገድታት እቲ ህንፃታት ወላ ናይ ቀደም ይኹን ሲ ኣብ ኣእምሮኻ ዝመላለስ ዓይነት ከም ስእላዊ ዝኾነ ነገር ወላ እንተኣረካ ዘይገድፈካ ዓይነት ታሽቢዝ ዘለዎ ታሪክ እዩ ዘለዎ ፅቡቅ ድሕሪ እዚ ኩሉ ፍፃሜታት መቸም ናብ ናይ ፈንቅል ግዜ በፂሑ እቲ ግዜ ኣኺሉ ፈንቅል ከመይ ትዝክሮ ንስኻ በቲ ሰብኣዊ ሸነኹ ንዓኹም ኣብ ሕክምና ዝነበርኩም ተፅዕኖ ከመይ ነይሩ እቲ ኩነታት ኣብቲ ህዝቢ ዝወረደ ከመይ ነይሩ ኣብቲ ከተማ ዝወረደ ከመይ ትዝክሮ ንስኻ ያው ፈንቅል ማንም ዘይተፀበዮ ዘመቻ እዩ ማለት ባፅዕ ሻዕብያ ክመፅኡ ኢሎም ዝሓሰበ ማንም ኣይነበረን ውዕሊ ሓዲሩ ያው ሻዕብያ ብዙሕ ነገር ክገብሩ ከም ዝኽእሉ ወላ እንተፈለጥና ሲ ባፅዕ ዝድፈር ኣይመሰለናን እዩ ነይሩ እና ሃንደበት እዩ ኮይኑና ንኩልና ስባደ እዩ ኮይኑ ያው መጀመርታ ርሕቕ ኢሉ ስለዝነበረ ትውግእ ብወረ ብወረ ክበፅሐና ከሎ ንባፅዕ ዝመፅእ እውን ኣይመሰለና ምናልባት ኣብ ማእከል በዓል ደጎሎ ላዕላይ ታሕታይ ሳብ ታሕተላይ ክመፅእ ክእል ኢልና እምበር ሓሲብና ናብ ባፅዕ ክቐርብ ኢልና ኣይሓሰብናን በቲ ሽዑ ግዜ እንታይ ከም ተሰማዕኒ እውን ኣይዝክሮም ማለት ስባደ እዩ ነይሩ ፍርሒ እዩ ነይሩ ስባደ ጥርጣረታት ሕቶ እዩ ነይሩ ካብ መልስስ ሕቶ በዝሕ ነይሩ እና እቲ ፈንቅል ንማን ወታደር ይኹን ሲቪል ይኹን ብሓኪም ዝተፀበነ ኣይነበረን ከም ሓደ ምሳሌ ገይረ ዝጠቕሶ እንታይ እዩ ወላ እኳ እቲ ሆስፒታል ዓብዪ ይኹን ብዙሕ ኣገልግሎት ዝተዳለወ ይኹን እምበር ነዚ ከምዚ ዓይነት ናይ ኦፕሬሽን ስራሓት መዓት ውጉኣት ንምቕባል ምንም ምድላው ኣይነበረና እቲ ምናልባት ድሕሪ ተገመነ ዝበሃል ሆስፒታል መካነ ህይወት ዝዓበየ ሆስፒታል ኢለ ዝሓስብ ሆስፒታል ባፅዕ ግን ነዚ ከምዝውግእ ዓቐቢ ኣይነበረናን እቲ ምድላው እውን ኣይነበረን ስለዚ ሃንደበታውን መሰበድን እዩ ነይሩ እቲ ናይ ፈንቅል ኦፕሬሽን ማለት እዩ ሕራይ ድሕሪ እዚ ኩሉ ፍፃሜታት ኣብ ኣእምሮኻ ተኸዚኑ መፅሓፍ ፅሒፍካዮ ቀይ ባሕሪ ስቀላ ዝብል ሕጂ እቲ ርእስቲ መፅሓፍ ክትነግረኒ ኢኻ ከመይ ጌርካ ነቲ መፅሓፍ ኣርእስቲ መሪፅካዮ ክትነግረኒ ኢኻ
ب400 ገለን ገጽ ዘለዎ መጽሓፍ እዩ ከመይ ዲያሪ ተቐምጥ ነርካ ዲኻ ትፅሕፍ ነርካ ዲኻ ከመይ ዘኪርካዮ እቲ ዲቴይልስ ናይቲ ፍጻሜታትን ናይ ሕሉፍን እዚ ብዙሓት ዝሓቱኒ ሕቶ እዩ ከምዚ ሕጂ ብሃንደበት ተስየ ዝፀሓፍክዎ ወይ ምስቲ ኩነታት ኣታሓይዘ ዝፀሓፍክዎ ዝመስሎም ሰባት ኣለዉ ብርግፅ እቲ ኩነታት እውን ሕጂ ክፅሕፎ ዘገድደን ምክንያት ኣሎ ነገር ግን ኣቦይ ዝባሃረኒ ነገር ኣቦይ ፅሕፍ እዩ ብዙሕ መፅሓፍትታት እውን ፅሒፍ እዩ ብሂወት ከሎ ዓበይቲ ዝብሎም ነገራት ኣብ ሂወቱ ዝኾኑ ዝፍፀሙ ነገራት ይፅሕፎም እዩ ከም ኣጀንዳ ወይ ከም ኖትቡክ ገይሩ ሓደ ግዜ ኣብ ወረቐት እውን ፅሒፉ የቐምጦ እሳ ካብ ኣቦይ ወሲደ እና ሳብ ሕጂ እውን ብሓደ ግዜ ስሚዕታተይ ሰቂለ ኣብ ወረቐት ዝገብሮ ገለገሊኦም ተጉረቃቕቲ ይድርብዮም ገለገሊኦም ከዓ ዛቕሙ ዝድሕር መሲለኒ የቐምጦም እዛ ናይ ባፅዕ ግን ከፃሕፋ ኢለ ሓሲበ ኣይኮንኩን ግን ከምዚ ሕሙማትና ክንሪኦም ከለና እቲ ናታቶም ኩነታት ንከታተለሉ ደብተር ንእሽተይ ዓይነት ኖትቡክ መብዛሕትኡ ሓኪም ይሕዝዩ ኣብ ጅቦ ይሕዝዩ እታ ኖትቡክ ብዙሕ ኣይፀሓፍኩላን ነይረ ስለ ኣብ ባፅዑ ጋሻ ዝነበርኩ ዳርጋ ጥርሓያ ተፀቢያትኒ ሽዑ ኣብ ናብ ዶጋዓሊ ገፅና ምስ ከድና ካብ ባፅዑ ወፂና ሓንቲ መሓዛ ናይ ነርስ ዘይፅሕፎ ኢላትኒ እዚ ኩነታት ዘይፅሕፎ ኣነ እውን ማለት ያው ወላ ብሂወት እንተነበርና መፅሓፍ ኮይኑ ወፅ ኸውን ወይ ከም ንእሽተይ ወረቐት ኣብ ጋዜጣታት ይኹን ነውፅኦ ማለት ዛንታናስ በዚ ሓሊፍና ንብል ብሂወት ድሕር ዘይነርና ከዓ ነታ ወረቐት ዝረኸበሲ በዚኣ ሓሊፎም ኢሉ ወይ ንስድራና ደዲህቦም ብዝብል እየ ፅሒፈ እያ እና ድሕሪ 4-5 መዓልቲ ቢለ እታ መፅሓፍ እታ ኖት ክፅሕፋ ጀመርኩ ድሕርቲ ካብ ባፅዕ ምስ ወፃለ ማለት እዩ ብዝተኸኣለ ክዝክሮ ፈቲነ ሰዓታት መዓልቲ እታ መሓዛይ እውን ተዘክረኒ ነራ ዕሩኽተይ እውን ሕግዙኒ ካብኡ እቲ በብመዓልቲ ዝኸውን ነገር ብፍላይ ዓበይቲ ዝብሎም ነገራት ዘሰምዱ ነገራት ወይ ዘሻቕሉ ነገራት እንተለው ንዓቶም እናፀሓፍኮም ብርግፅ እታ ኖትቡክ ንእሽተይ ስለዝነበረት ብዙሕ ኣይትሕዝን እያ ሕጂ ንምንታይ ፅሒፈዮ ሓደ እቲ ካብቲ ናይ ሕክምና ስራሕ ወፂአ ማለት ናብ ጡረታ ገፅየ ዝኸይድ ዘለኹ ከም ሓደ ናይ መጥባሕቲ ሓኪም ብዙሕ ግዜ ኣይነበረንን ዕረፍቲ እውን ኣይነበረንን ካልኣይ ድማ ወላ እንተፀሓፍክዎሲ ከንብቦ እዩ ዝብል ፍርሒ ነይርኒ ካልእ ድማ ናይ ገንዘብ እውን ዓቕሚ ነበረኒ መፅሓፍ ክሕትም ዓቕሚ ነበረኒ እዚ ኩነታት እዩ ኣብ መወዳእታ እዚ ሕጂ ዝስማዕ ዘሎ ኩነታት ምስ ረኣኹ ምናልባት ካብቲ ዝሓለፍናዮ ሽግር ሰባት ባህሩ እንደኾኑ ኢለ ሓሲበ ምክንያቱ ብዛዕባ እቲ ውግኣት ብዙሓት በዓል ስልጣናት ናይ ሚሊተሪ ፅሕፉ እዮም ወታደራት ፅሕፉ እዮም ንሕና ግን ሲቪል ሰባት ኣይንፅሕፍን ኢና እቲ ቃንዛ ብብዝሒ ኣባና እዩ ዘሎ ማለት ወላ እቲ ብቐጥታ ብፍዓት ኢና ጥይት ኣይውቃዕና ቦምባ ይውርድና እምበር ብብዙሕ ኢና ንሳቀይ ምክንያቱ ንባዕልና ክንከላኸል ኣይንኽእል እንታይ ከም ንገብር ኣይንፈልጥ ናበይ ከም ዝህደም ኣይንፈልጥ እቲ ስቃይስ ብዙሕ እዩ ወላ ጥሜት እንተመፀሲ ራሽን ኢሉ ዝህበና ሰብ የለን ነዝታት ክንፅሕፎ ግባእና እቲ ህዝብናሲ እቲ ውግእ ከምቶም ወታደራት ዝፅሕፍዎ ጥራሕ ዘይኮነሲ ንካልኦት ከዓ ነቶም ዘይዋግኡስ ከመይ ገይሩ ነቲ ሂወቶም ኣፈሪት ዝገብሮ ነዚ ሲ ክንርዳእ ግባእና ከም ህዝቢ ክንፈልጦ ዝግባእና ኢለ ሓስብ እቲ ኣርእስቲ ዝሃብኩ ያው ቀይሕ ባሕሪ ሰማያዊ ሕብሩ ብርግፅ ሓደ ግዜ ቀይሕ ሕብሩ ቀይሕ ርኤ ይፈልጥ እየ ቀይሑ ዝረኣኹ ያው ብንእሽተይ ንእሽተይ ከም ሓንቲ ታሽሙ በላሕ ነገር ጠቢሓትኒ ኣብቲ ማይ ወፂት ትደም እቲ ሕብሩ ቀይሑ ብድሕሪኡ ብግዜ ደርቂ መፈክር ነይሩ ለቀይ ባህራችን ይፈሳል ደማችን ዝበሃል መፈክር ነይሩ ሽዑ ንብፆተይ እንታይ ብሎም ነይረ ኣነ ደመይ ኣፍሲሰይ ሕጂ እዚ ኣይምልከተኒ እዩ እንዳበልከ ይስሕቆም ነይረ
ناي بحق يحزر أخوة توم كله قوتات لإثيوبيا وتهدرات سيفيليانز أفت بحري يوم فس كله زرقة يهود وعيدة بيكون أو مصر أخو لك بحري أيحي بزبل دعيتي عرست تزهبكو طبعا وقت عرستي ብዙሕ ሰባት ከም ዝመሰጠቶምን ነግሩን ነይሮም ኣብኡ ዘሎ ዘንበብዋ ዝፈልጦም ብቐረባ ማለት እዩ ሕጂ ከም እቲ ፈንቅል ምስ መፀን እቲ ኩነታት እንዳተቀየረ ምስ ከደን ናትካ ዕጫ ናይ መሳርሕትካ ዕጫ እንታይ ኮይኑ ብኸመይ ወፂኹም ካብ ኤርትራ ዶክተር መሓሪ ብግቡእ ወይ ብፅቡቅ ትዝክሮ ኢኻ ድሃዩለካ ዶ ብዛዕባ ቁሩብ ንገረኒ ምክንያቱ ካልእ ሰብ ብዛዕባ ከምዘም ኣንቢቡ ክዛረብ ሰሚዐ እዮ መምህር መኮንን ዝበሃል ኣሎ ሓደ ሓታም እናከፋፈለን መፅሓፍቲ ሰማያት ተመሲጥኩም ነታ መፅሓፍ ከም ዘንበባን ብዛዕባ ሪቪው ከም ዝገበረን ሰሚዐዮ ሕጂ ዶክተር መሓሪ ሓደ ካብቶም ብሰብኣውነቶም ዘድነቕካዮም ምንባሩ ጠቂሱ ኣሎ ሕጂ ብዛዕባ ቁሩብ ንገረኒ ከመይ ጌርካ ወፂኻ ከመይ ጌርኩም ወፂኹም ከስኹም ያው ድሕና ዕላማና ናብ ኣስመራ ከይድ ነይሩ ምክንያቱ ስድራይ ኣብ ኣስመራ ስለ ዝነበሩ ገለ 4 ሓካይም ንኸውን ብዩኤንኤችሲአር ናብ ሱዳን ነቶም ኢትዮጵያውያን ክወስድ ከሎ ንሕና ኣብኡ ክንፀንሕ ወሲድና ምክንያቱ ኣስመራ ቀልጢፋ ክትተሓዝ እያ ስለ ዝበሉና ወላ ኣስመራ ትተሓዝ ስድራና እዮም ዘለው ናብኡ ከይድ እቶም ካልኦት እውን ወላ ብኣየር ጌርና ናብ ኣዲስ ኣበባ ንኸይድ ስለዚ ኣብዚኣ ክንፀንሕ ኢልና ሓሲብና እቲ ኣስመት ኣብቲ መፅሓፍ ዘሎ ኣብቲ መፅሓፍ ዝጠቐስክዎ ትክክለኛ ሽሞም ኣይኮነን ሽም ናይ ኩሎም ተለዊጥ ዶክተር መሓሪ ብጣዕሚ ብዙሕ ሰብ እዩ ዝፈትዎም ኣብቲ መፅሓፍ ዝረኣዮም ካሊእ ሽሞም ግን ሰባት ገቢቶም ሕጂ ዕርክተይ ካብ ኣሜሪካ ግን ደው ኢሎምለይ መሓሪ ክስተ እዩ ብሉኒ እና ብጣዕሚ ፈሊጦሞ ኣገሶም ክስተ እዩ ሓደ ገለገሊኦም ብጣዕሚ እዮም ዝገርሙ ክትነግረና ከኣል ድዩ ዶክተር መሓሪ ምን ምዃኑ ኣሎ ድዩ ሂወት የለን ክትነግረና ከኣል ድዩ ዋላ ኣብዘላትያ ክተርፍ እወ ከምኣ እንተኾነ ተሓይሽ ኢለ ሓስብ ድሃዮም ግን ረኺበ ኣቱም እየ ዝብሎም ክሳብ ሕጂ ብዕባይና ስለ ዝኾኑ ድሃዮም ሓደ ዓርከይ ኣሎ ኣብ ኣሜሪካ ዝነብር ክስቶድዩ ኢልኒ ክሓብኦ ይከኣልኩም ምክንያቱ በቲ ስብእነቶም ሲ ፈሊጥዎም ኣብኡ ከለዉ ክስቶድ በቲ ዝነበሮም ስልጣኑ ፈሊጥዎም ኣብ ኣሜሪካ እዮም ዘለው ኬንታኪ እዮም ዘለው ኢልኒ እና በጃኻ ድሃይ ግበረለይ ተኽኢልካ እታ መፅሓፍ ከዓ ሃበለይ ምክንያቱ ብዙሕ ውዕለታ እዮም ውዒሎምና እና ዝገርሙ ሰብ እዮም ማለት እንታይ ሕጂ ብዙሕ ሕማቕ ነገር ተፃሒፉ እኳ እዩ ብዛዕባ ክፍኣት ብዛዕባ ጭካነ ተፃሒፉ እዩ ግን እቲ ህዝብና ክርድኦ ዘለዎ ኢለ ዝሓስብ ሲ ሰብ ኩሉ ክልተ ገፅ እዩ ዘለዎ ማለት ለውሃት ኣሎ ርህራሄ ኣሎ ልግስና ኣሎ ፍቅሪ ኣሎ ምክንኻን ኣሎ ሕልየት ኣሎ እዚ ኩሉ ሲ ክጥቀስ ግባእ እዩ ስለ ክፉእ ዘይረኣኹ ኣይኮነን ግን ተፃሒፉ እዩ ማለት እቲ ከም ደቂ ሰባት ትኽፉእ እንዲ ዝቐንዐና ክስቶ ከምዚ ገይሩኒ ክስቶ ከምዚ ሳቕኢኒ ብዙሕ ስለተፃሓፈ እዚ ብድልግጋምሲ ኣድላይ ኣይኮነን ካልእ ገፅ እውን ኣሎ ብርሃን ዝኾነ ገፅ ኣሎ ሓደ ምሳሌ ዝኾኑና ዶክተር መሓሪ እዮም ብጣዕሚ ነዋሕ ብጣዕሚ ትሑት ዝኾኑ ሰብ ሓልዮት ዝበልዖም ሰብ እና ንሰብ ከም ዓለየት ከም ገለ ዘይኮነሲ ከም ሰብ ዝርዩ ሰብ ካባና ንላዕሊ ትሕት ዝበሉ በቃ በዓል ስልጣን ዝኾኑ ዘይኮነስ ኣገልጋሊ ዝኾኑ ሰብ እዮም እና ንሶም ካብ ህዝባዊ ግንባር መስለኒ ካብ ኣባላት ገንዘብ ኣዋፂኦም ይቦምና ክዳውንቲ እውን ዝተወሰነ ኣዕሩኽትና ኣብቲ ሻዕብያ ዝነበሩ ይቦምና ካብኡ ድማ ኢትዮጵያ ክንከይድ ኣለና ምስ በልና ኣብ መወዳእታ ብሕቶና ኢና ከይድና ኪዱ ዝበለና የለን ብርግፅ ካብ ሻዕብያ ዋላ እኳ ይምፃእ እምበር እቲ ካብቶም ኣብኡ ዝነበሩ ሰላማዊ ሰባት ገለገሊኦም ዓድኹም ኪዱ ዝብሉና ነይሮም እዮም ማለት ያው እቲ ከም ሕማቅ እውን ኣይረኣየናዮም ማለት ብዙሕ ስምዒት ነይሩ ብዙሕ ማለት ዝኸፍኦ ሰብ ነይሩ ብዙሕ ክዛረብ እንተኻእለ እውን ክንርድኦ ግባእና ነይሩ ብዙሕ ስቃይ ስለ ዘሕለፍነ እቲ ምርዳእ ናትና ግደ ክኸውን ከም ዝግብኦ ይፈልጥ ነርና ግን ብሕቶና ኢና ናብ ዓድና ክንምለስ ምስ በልና ኣስመራ ድሕር
ዘይተሰድና ኮይንኩም ወላ ብሱዳን ኣፈሩና ምስ በልና እዞም ዶክተር መሓሪ ዝበልኩም ንሶም ደብዳቤ ፅሒፎምና ብሳሕል ክንሓልፍ ከለና ክሳብ ፖርት ሱዳን ደብዳቤታት ነብፅሖ ዝተኣነገዱና ሰባት ኣዳልዮምና ከምቲ ዝበልዎ ብዙሕ ፅቡቅ ክንክን ኢና ረኪብና ብፍቅሪ ተቐቢሎም ብፍቅሪ ክሳብ ፖርት ሱዳን ኣብፅሖምና ካብኡ እውን ኣብ ፖርት ሱዳን ሓደ ወርሒ ምስ ፀንሐና ዓድና ክንምለስ ምስ በልና ኤምባሲ ኢትዮጵያ ኣብ ካርቱም ዘሎ ንዑ ክረክቡና ንዩኤንኤችሲኣር ረኪቦምና ማለት እዩ ሕራይ ኣብ መንጎ እዚ ዝነበርካዮ ዓመታት ናይ ህዝቢ ኤርትራ ናፅነት ናይ ምድላይ ቃልሱ ክሳብ ሕጂ ብዘለካ ፍልጠት ግንዛቤ መረዳእታ ከመይ ትሪኦ ፅቡቅ ናፅነት ትግብኦ ኢልካ ትኣምን ዋላስ ከምቶም ገለገለ ፖለቲከኛታት ዝብልዎ ካብ ኢትዮጵያ ክፍለይ ነበረን ኤርትራ ከመይ ይስማዓካ ኣብዚ ነጥቢ እዚ መቸም እንተዘይከውን ደስ ምበለኒ ብሓቂ ምዝራብ ማለት ኢትዮጵያን ኤርትራን ብሓንሳብ ተዝኾኑ ደስ ምበለኒ እዚ ግን ብሓይሊ ይከውን እዩ ብድሌት እዩ ዝኸውን ካብ ንእስነትና ዝተምሃርና ነገር እንታይ እዩ ኣብቲ መፅሓፉ ፅሒፈ ኣለኹ ክሳብ መዓስ እዩ ሓድነት ክበሃል ዘሎ ከሎሲ ብሓይሊ ዝኸውን ብሻጥር ዝኸውን ክሳብ መዓስ እዩ እወ ኣቦይ ያው ምስ እቶም እንደራሲ ዝበሃሉ ነይሮም ቀደም ናይቲ ጠቅላይ ግዛኣት ዝበሃል ነይሩ ናቱ ኣመሓዳሪ ዝነበሩ ምስኦም ስለ ዝሰርሕ ዝነበረ ብዙሕ ነገር ነግረና ነይሩ ናይ ህዝቢ ሕቶ እውን ስለ ዝመፅእ ዝነበረ ስዕረቱ ክዛረቡ ሓደ ግዜ እውን ንዕና እውን እቲ ሓሳቡ ይስኽቢ ዝነበሮ ከካፍለና ከሎ ካብ ሽዑ ግዜ ጀሚርና ብሓይሊ ግድነት ክኸውሲ የብሉ ወላ ሓይሉ ንእሽተይ ይኹን በቲ ሽዑ ግዜ ምናልባት ጀብሃ እዩ ዝበሃል ነይሩ ናእሽቶ ከለና ሻዕብያ ብዙሕ ኣይፍለጥ ነይሩ ጀብሃ ከም ዝደልዩ ናፅነቶም ደልዩ ክበሃል ከሎ እሞ ዘይገድፍዎም ኢና ንብል ነርና ካብ ንእስነትና ንሕና እቲ ድምፅና ዘይስማዕ ኮይኑ እምበር ዘይገድፍሎም ዘይህብዎም እንተሓርኮም ተፀበቢዕካ ትነብር ትኽእል ወይ ብድሌት ድማ ናብ ሓድነት ክመፅእ ክኽእል ወይ ድማ ከምዚኣ ፅቡቅ ጎረቤት ኮይንካ ክትነብር ትኽእል እና እንታይ እዩ ዝብል ህዝቢ ኤርትራ ብዙሕ መስዋእትነት ከፊል እዩ ብሳይ ኮፍ ዝነበሩ ኣብ ሓደ ደስክ ኮፍ ዝብል ነበርና ዕሩክተይ ሞይቶም እዮም ገዛውተይ ሞይቶም እዮም እዚ ስኢልካ ንከንቱ ይኮነን ስለዝኣመኑን እዩ ስለቲ ነፃነትና ይግባአና ዝበሉ እዩ እና ከምዚ ንቐፂልካሲ ሓድነት ድንበር ገለ ዝበሃል ነገር ብኣይ ወገን ዝሰርሕ ኣይመስለኒ ስለዚ እቲ ዝግብኦ ረኪቡ እዩ ከምዚኣ ክትብል ከለካ ምስ ብዙሓት ኢትዮጵያውያን ትበኣስ ኢኻ ምክንያቱ ሓድነትና ድንበርና ወለድና ከምዚ ገይሮም ደሞም ዘፅንሕዎ ብደሞም የፅንሕዎ እምበር እቲ ደም እንዳፈሰሰስ ዘለኣለም ክነብር የብሉን ዝብል እምነት እዩ ዘለኒ እና ህዝቢ ኤርትራ ተቃሊሱ እታ ትግብኦን ረኪቡ ኢለ ይዝኣምን ሕራይ መፅሓፍካ ካብቶም ብዙሓት ዋላ ኤርትራውያን ዋላ ኢትዮጵያውያን ዝፀሓፍዎ መፅሓፍቲ ኣሎ ገሊኡ እቲ ፖለቲካዊ ስምዒታት መረዳእታ ዝኸሪ ቀስቂስዎም ናብ ገለ ዛዝዩ ናብ ገለ ሚዛን ስሒቱ ዝፀሓፍ መፅሓፍቲ ኣሎ ንስኻ ሕጂ እቲ ሞያ ናይ ሕክምና ድዩ ዝያዳ ደረኺት ፈጢሩልካ ብሰብኣዊ ሸነኹ ክትሪኦ መሊፅካ ወይ ተደሪኽካ ነቲ ዛንታ ወይስ እቲ ባህሪ ናትካ ባህርያዊ ተፈጥሮካ ከምኡ ገይሩካ ዓይናይ ክኸውን ይኽእል ወይስ ድምር ናይ ክልቲ እዩ تدرخي تانيك خون خل بسبب أوي عيني شناخد أميت كانت مصحف مصحفك. أنا كل اللي إذا حسب هذا تي أتعب بيانو سبعة كونينا مالت ودي سبسي زي قال فللي كبرينا كمية ولدنا عبيونا قال عيد ما ولا تولد إثيوبيا أو هنبر إيرتراني رأي إيرتران بلعي ستي تزامنة عرفتي بزيتاتي زيهم بقولهم إيرتراويين أبغى فوق بتصح عيد بتهزبون هزبي ليزاب بعرف زي بآخر إثيوبيا زمان هزبي ليزاب كابو تي نحكمنا وياو زربي زدانو أيكونه مالت معي حد وقو دا شعبي أوان بس حد وتحدرتو بس كلت يوم نكسبيو እንታይ ኢለ ዝኣምን ክልቲኦም ኩኩዕ ሳይነበሮም ኩጉ ሳይነበሮም ዝብል እምነት እዩ ዘለኒ በዚ ክሪኦ ፈቲነ ብዘይ ምድላው ከም ሓደ
ናይ ሙሉእ ዓለም ዜጋ ዝኾነ ሰብ ኣሜሪካዊ ይኹን ኣፍሪካዊ ይኹን ቻይና ይኹን ወዲ ሰብ እዩ ከም ሓኪም ድማ ኩሉ ወዲ ሰብ ከም ሰብ ኢና ንሪኦ ስለዚ ኣብ ማን ጉድኣት ከይበፅሕ ብዝብል እየ ነዚ መፅሓፍ ፅሒፈዮ ፅቡቅ እዚ መፅሓፍ ክሳብ ሕጂ ብኣምሓርኛ ተፃሒፉ ዘሎ ኣብ ኢትዮጵያ ከም ዝተወደኡ ንሰምዕ ኣለኹ ኣብ ኣማዞን ከም ዘሎ እየ ዝሰምዕ ወይ ሰሚዐ ወይ ርአ እሞ ብትግርኛ ናይ ምሕታሙ ሓሳብ ከም ዘሎ ቁሩብ ኣብቲ ምስ ዶክተር እንዳለጌታ ከበደ ዝገበርኩሞ ቃለ መጠይቅ ከምኡ ሓሳባት ድሌት ከም ዘሎ ሰምዕ ነይረ ብዛዕባ ውስ ቁሩብ ንገረና ናብ ትግርኛ ናይ ምትርጓሙ ድሌት ሓሳብ ኣሎ ድዩ ተኽእለትካ ኮይኑ ይስማዓኒ እንደገና መፅሓፍ ትግርኛ ክትፅሕፎ ወይ ክትርጉሞ እሞ ባእኻ ድዩ ክኸውን ዘለዎ ዋላስ ካልኦት ሰባት ዲኻ ክገብርዎ ትፅበ ከመይ ብዛዕባ እዚ ኣነ ብትግርኛ ምፅሓፍ ክእለት ኣለኒ ኢለ ኣይሓስብን ምክንያቱ እቲ ብፍላይ ሕጂ ዘመናዊ ዝኾነ ናይ ትግርኛ ቋንቋ ብዙሕ ኣይፈልጦን እየ ሓድሽ ዝኾኑ ቃላት ብዙሓት መፂኦም ኣለዉ እናዲሳቶም ስለዘይፈልጦም ዝሓሸ ሰብ በቲ ናይ ቀደም ስኻ ትፈልጦ ተፃሒፉ እንተንሪኦ እውን ኣይምፀላእኩን ነይረ ዘየገድ ሕጂ ሓድሽ ቃላት ዝኣተወት ናይ ቀደም ትጥቀምሉ ዝነበርኩም ዝጥቀመሉ ዝነበረ ብኡ ተፃሒፉ እንድሕር መፂ እውን ፅቡቅ እዩ ብኩሉ ሸነ ክንኸስብ ኣለና ማለት እዩ ክሳብ ሕጂ እኳ ባዕለይ ኣይሓሰብኩን ሓደ ዓርከይ ኣሎ ዲያቆን እዩ ኣምሓርኛ ፅቡቅ ክፈልጥ እዩ ትግርኛ ፅቡቅ ክፈልጥ እዩ ንሱ ተዘራሪብና ኣለና ፅቡቅ ገይሩ ኣቢቡት ሓሳብ ዝተረድኦ ናብ ትግርኛ ዝገብረሉ መንገዲ እንተሎ ንሱ ተዘራሪብና ኣለና ካልኦት እውን ከምዚ እስከ ንፍትኖ ገለ ዝበሉ ኣለዉ እስኪ ዝሓሸ ሰብ ብባዕለይ ዓቕብለኒ ኢለ ኣይኣምንን እየ ብዙሕ ዝሓሸ ሰብ ተፀሓፎ ግን ካብቲ ሓሳብ ከይወፅእ ሓንሳብ ተራእኮ ደስ ይብለኒ ካልእ ኩሉ ዶ ክፅሕፎ ወይስ ትግርኛ ክትርጉሞ ከለኹ ሲ ክተርፍ ዝግብኦ ነገር ዶ ይህሉ ኢለ ሓስብ ምክንያቱ ሕጂ ሓደ ሓደ ካብቲ ዝፀሓፍኮ ብሰባት ዘቕየመ ነገር ይርኢ እሞ ምናልባት ንሱ እንተትረፍኮ ሲ ፅቡቅ ንኸውን ስለዚ እቲ ወላ እቲ ነቐፈታት ካልኡ ዝውስኽ ሓሳብ እንተሎ ንሱ ከዋህልሎ ኢለ ይሓስብ ካብኡ ነቶም ዝትርጉሞ ሰባት እዚኣ ተወስኽኩም እዚኣ ተጉደልኩም ፅቡቅ ኢለ ድሕሪአ ክፀሓፍ ዝሓስብ ዘለኹ ቅድሚኡ ግን ናብ እንግሊዝኛ ሓንቲ መሓዛይ ትርጉሞ ሓሳብ ኣቕሪባ ኣላ ናብ እንግሊዝኛ ብዙሓት ብፍላይ ወፃኢ ዝዓበዩ ደቅና ኣምሓርኛ ይኹን ትግርኛ ፅቡቅ ዘይፈልጡ ተንበብዎ እቶም ፃዓዱ እውን ተራእይዎ ፅቡቅ ኢለ ስለዝሓስብ ኣቐዲመ ግን ናብ እንግሊዝኛ ክትርጉም እየ ዝሓስብ ዘሎ ፅቡቅ መቸም ንነብሲ ወከፍ ኣንባባይ ክትሕጉስ ክትቅንስን ክትውስኽን እንድሕር ኮንካ እንታይ ዓይነት መፅሓፍ ከም ዝወፅእ ንዓይ ስክፍታ ኣለኒ ብዝኾነ ከም ዝፀንሓካ ምግባር ፅቡቅ እዩ ከምቲ ዝመማእካ ምግባር ከዓ ኦፍኮርስ ፀገም የብሉን ግን ናብ ናይ ሞደታ ገፅና ንኸይድ ኣለና ሕጂ ኣብ ዞባና መቸም እቲ ኩነታት ንሪኦ ኣለና ናብ ሕማቕ ሸነኽ ይኸይድ ኣሎ ንሰላም ዝምልከት ንርግኣት ዝምልከት ንዕብየት ዝምልከት ሓሳብ ሃበና እንተ ዝብሉካ ሰበስልጣን እንታይ ሓሳብ ማሃብካዮም ያው ኣነ ከም ብብዙሕ ፖለቲካ ኣይፈልጥን ግን ከም ወዲ ሰብ ከምቲ ኣተዓባብያና እውን ብብያ ፅቡቅ ኢለ ሓስብ ሰባት ክዘራረቡ ክኽእሉ ኣለዎ ድሕሪ ብዙሕ ዘረባ ክረዳድኡ ክእሉ ኢለ ይሓስብ ካልእ ነቲ ሓድሽ ትውልዲ ክንምህሮ ይግባእ ኢለ ሓስብ እንታይ እዩ ኮረይቲ ኮይና ኣለና ሓራቓት ኮይና ኣለና ተፃረፍቲ ኮይና ኣለና ካብዚ ስቁሩብ ዝሕል ክንብል ይግባአና ስለዚ እቶም መንግስታትና ነቲ ህዝብና ብፍላይ ነቲ ሓድሽ ወለዶ ካብ ብቕልፅም ምእማን ካብ ብሓይሊ ብፀርፊ ካብ ብካልእ ኣትሒትካ ምረኣይሲ ከም ማዕረ ትረአ ከም ፅቡቅ ጎረቤት ትረአ እዚ ለይኣምን ካልእ ምትእምማን እዩ ዝመስለኒ መንግስታት ክተኣማመኑ ግባእ ምንታይ እዩ ሲ እቶም ክስውኡ ዘለዎም መንእሰያት እንዳረኣና ከም ደቅና እንዳረኣናዮም ማለት ውሉዳትና እዮም ወላ ደቅንኻ ይኹኑ ማለት ዝሕበንሉ ዘመን ኣይሃለዎ እምበር መሳኪን ደቅና እዮም ስለዚ ደቅና ንረኣዮም እሞ ካብ ንሳቶም ደሞ ትፈስሲ ወላ ከምዚ ኮምፕሮማይዝ ምባል ወላ እንተኽኣልና ፅቡቅ ኢለ ይኣምን ትቐንዲ ግን ዝርራብ እዩ ማለት በሊሕ ክኸውን ኣሎ ሓደ መራሒ ክእምዝ ክኽእል
كونا اللويلة أبد كابو تي ناي إيكونومي بعبالي مالت تي هزبنا سي كاب أبوك نوفرون وعن أب إيكونومي بعبالي توعلايو بزح تؤكو يدكي أبزي إلى حس كابو تي ناي سوشيال ميديا يخون ناي وانا ميدياتات أطعاماونسي تعي كون يقبو إلى حس تقدق مثلا أنتم برحتي أفتي زراب كتكون خلو قال الهزبي هزبون كنك اللوي اللي تهزبي حتى يجبر كخل له بهزبي نبتايز بالحطة حتى هذا بالت ثم رحتنا وكلتنا اليوم بحقي قلت كبزي أحسب ناخذ كله بسانا تزراري بوم بسانا وسيلو ناتنا وساني تقبلوا خولي اللي يحسب كم هزبون حتى تدخل كون يقبل كابوتي ناي هيمانوت تاشبو ديجيتال نسوون صبو كده خلو بيلي حسن أفت عرقي أفت سلام نتبدأ سي سلام لبخلو كابزي زلو حقاني يكون تسفى مغرات كوات حقز وخلي لا يحسن ولا كوا بوليتيكية يكون بر كان حادي سبعة فترات بل أختي عندي ولا نتوب راحينا يعدي ولا راحينا إرترا بقى خبصب قربيت بر أفويد بر سي ناي حيل نجراسي استخدم أنه وقتهم تراخبوا شاي تقبابزوا حساب تبشروا بقى أنا تكون أركنت نهيد أركنت خب خريت في دينا تبي شيء عمد صب سالي هلو تزبون تبي قلتي في حوس كم زبالة رينا دينا ده نسخاتكم تسالي حسابنا أنتم حزب استقصنا هلو تفتوا صبح ካብቲ ዝመደብናዮ ወፃኢ ክንከይዳ ይንመርፅን ምክንያቱ እቲ መፅሓፍ ሰብኣዊ ሸነኽ ናይቲ ሕሉፍ ዝደስስ እዩ ካብኡ ሸነኽ ክንወፅእ ከዓ ይመረፅናን እምበር ዘለናዮ ግዜ ተኣፋፊሕ ሕማቅ ግዜ ብዙሕ ዝዛረብ ብዙሕ ከዓ ይዝረብ ኣሎ ግን ኣብኡ ክንኣቱ ይመረፅናን ካብቲ መፅሓፍን ካብቲ ዕላማን ናይዚ ትሕዝቶ ማለት እዩ ስለዚ መፅሓፍ ኣበይ ትርከብ ኣላ እንድሕር ገዝዋ ደልዮም ብኸመይ ገዝዋ ክእሉ ሓበሬታ ክትቦም ኣብ ኢትዮጵያ እንድሕር ኣላ ኮይና ከም ዝተወደተ ሰሚዐ ዘለኹ እንድሕር ሓዱሽ ተሓቲሙ ኮይኑ ክትነግረና ካልኻ ካብ ወፃኢ ኣበይ ክረኽቦ ክእሉ እታ መፅሓፍ እታ መፅሓፍ ኣብ ዓዲ ያው 2,000 መፅሓፍቲ ጥራሕ ተሓቲመን ንሰብ ነቲ ናይ መጀመርታ ሰቡ መብዛሕትአን ተወሲድን ዝተወሰነ መፅሓፍቲ ኣብ 2 ቤት መፅሓፍቲ ኣረኪበ ዘለኹ ሓደ ኣብዚ ጥቃ ስቴድዮም ናይ ኦሮምያ ባህል ማእከል ዝበሃል ኣሎ የእውቀት በር መፅሓፍቲ ቤት ይበሃል ኣብኡ ኣሎ ካልኣይ መፅሓፍቲ ቤት ኣብዚ ሲቪል ሰርቪስ ኮሌጅ ዝበሃል ኣሎ ፊት ንፊቱ እቲ ናይ መገዲ ባቡር ተሳጊርካ ማለት እዩ ሩባይ ህንፃ ዝበሃል ኣሎ እቲ ቀንዲ ዘከፋፍል እቲ መፅሓፍቲ ዝተረከበኒ ንሱ እዩ ዝተወሰነ መፅሓፍቲ ምሳይ ኣለዋ ብፆተይ ኣቕምጠላ ዝበለኒ ፈርካ ሃበል ዝበሉኒ ግን ንሳቶም ብጣዕሚ ውሕዳት እየን ሕጂ እግዚኣብሔር ተፈቒዱ እቲ መፅሓፍ ያው ብለቓሒ ሓቲመዮ እቲ ለቓሒ ወዲእ ኣለኹ ሕጂ ዝመፅ ዘሎ ገንዘብ ናይ ኣማዞን ድሕር በፂሕኒ ካልኣይ ሕትመት ሓስብ ኣለኹ እቲ ካልኣይ ሕትመት ኣብዛ ሓቢልና ክገብሮ ሓስብ ኣለኹ ናብ 5,000 ኮፒ ሽዑ ናብ ዝተፈላለዩ ቤት መፅሓፍቲ በዓል ጃዕፈር ገለ ዝበሃል መፅሓፍቲ ኣሎ ናብኡ ከእትዎ ይሓስብ ኣለኹ ፅቡቅ ካብኡ ከይወፀና ከለና ክትፅሕፎ ከለካ ዝነበረካ ፍርሒ ምስ ተፃሕፈ ምስ ተሓትመ ሰባት ገዝኦም ዝጀመሩ ፍርሕካ ተቐንጢጡ ዶ ካብቲ ዝፈራሕካዮ ወፂኻ ዶ ምስ ተሓቲሙ ምስ ወፀ ዋላስ ኣይወፀኻን ፍርሒ እስኪ ድገመለይ ተሓቱ ሽየጥ ድዩ ኣይሽየጥን ገዝዎ ድዮም ኣይገዝእዎን ክኸስር ዶ ኣይከስርን ዝኩሉ ግዜ ጥፍኤ ዝብል ስክብታ ክነብረካ ባህርያዊ ከም ፀሓፋይ መጠን እሞ ተሓቲሙ ምስ ወፀ ግን እቲ ናይ ሰባት ርእይቶ ተቐባልነት ከመይ ረኺብካዮ ያው ከም ሓድሽ ፀሓፊ ከሕትሞ ከለኹ ክኸስር ኢለ ያው ብነፃው ክዕድለ ኢለ ሓሲበ ነይረ ማለት ድሕር ረኺብካ ትኸፍለና ተዘይ ኮይኑ ግን ኣይትሰከፍ ስለ ዝበለት ሓንቲ ዘመደይ ሓፍታን በዓልቲ ገዛ እያ ብዙሕ ኣይተጨነቕኩ ግን እቲ ኣብ ውሽጠይ ዘሎ ክንበብሲ ብጣዕሚ ድሌት ነይርኒ ወላ ቤት ትምህርትታት ክዝርግሖ ግን ኣይተፀበኹ ከምዚ ቀልጢፉ ክሽየጥ ኢለ እንዳቆጠብኩ ደኣ ፅኒሐዮ እምበር ኣብ ቤት መፅሓፍ ተዘእቶ ቀልጢፉ ተሸጠ መስለኒ ስለ ውሕድ ዝኾነ ስለቲ
ከም ሕማም ሕርስድ ድዩቲ ኣብ ውሽጠይ ዘሎ ነገር እቶም ዝምልከቶም ሰባት ተረኸብዎ ፅቡቕ ኢለ ስለ ዝሓሰብኩ ንሓደ ሓደ በዓል ስልጣናት መራሕቲ ናይ ባሕር ሃይሊ ናይ ወታደራት ኣሕልቑ ኣለዉ ንዓቶም ከም ዝበፅሑ ናይ ምሕዳር ሰባት ቀንዲ ናብኦም እየ ትኩረት ገይረ ማለት ሲ እቲ ናታቶም ርእይቶ ጥራሕ ዘይኮነስ ናትና እውን ክርድኡና ስለ ዝሓሰብኩ ናብኣቶም እየ ክዝርግሖ ፈቲነ ካብቲ ዝሓሰብኩ ንላዕሊ እዩ እቲ መፅሓፍ ተሸይጡ ሕጂ እውን እቲ ሕቶ ብጣዕሚ ኣሎ እቲ ዶክተር እንዳለ ጌታውን ምናልባት ካብ ዓቕሚ ንላዕሊ ንኸውን ዘፋለጠኒ ኢለ ይፈርሕ እቲ ናቱ ምፍላድ ብዙሓት ተቐባልነት ክህልዎ ክድመም እውን ገይርዎ ኢለ ይሓስብ هو مدام تخاطي لو نيرة تسب كسب أنا خم بوصل نحكو كهذا الخمس نحكو خا كندتي أجاني من الزارة وايكونن ويجاني من زجل سايكونن بزح ناتو مدام تخاطي للهو ناتكا عند بيتنا ناتكا نعمل سي كنتاتون أزيو مسات نيرو أنا كبرن مسكانا لأن تسجبركم مدام نتي صحف كاي مصحفن سلازي إنكوا خمسة سمن خايو وإنكوا خمتي زجبو أخونا نتي مصحف وتسيت نسلخ له أزي مسجن كبرتها بالليل كالك زي تمسح مسبب كوا مع سو زي قدس مسح مسبب كوا بزعب غرب عمقت زلو تحسو كنقبر تصفخ قبرين حجيجن عخان من اللاين زعبات مسحف قرب سبات نخفلطون زي ما دبنا ينيرو اكنا نوحونينا انا زنبر نحطو ودي اللوخو باخا وغن لبوا مخري حساب انتلوخ سمع نسل ذهب كان نكزيجن ازي مسكن تعبي مسكن دتم أببتي زملم نقر تهلو تاي زي مسحف بحقي بقد عندنا كتحفة فتينة مالك تعكستي تبابوني دسبلني كان من تشبيه بني موتي بني أبزي سبات مالك بزح زبنا نقر هلا كستهم زخفي الوعيو إنه بخال وقت ما كان سبات كبزي يدالو يبنو كيدالو بتعب فتينة مالك أنا سبي إلى زابن إرتراوي إثيوبياوي إلى زابن كيدالو فتينة كساب ود ووسي تزيتاوقو بس ود ما كل زخمة رئيتو تهابولي زما حيشو نقر برقص زي تاريخنا هوتي زلوت بزح نقر يبدون كن كاب حفشاو زخمة تاريخ أنصار نبزي أهتقرب اللو زمي سبات تفلو نعاتو قبل دلوين أبدت أحد ميديا تاي سبيعي عند خوالا بسامانيان شابونتن يمثل سامانيان شعاتن أي تتحزن ديرو زبل سبيعي قد قرب وان شعبيات تتحج ديرو قد دحر قرب معلتات سمونا بيلو بلسو بمجلس إثيوبيا وسيدو خمس عينة رئيتو تابولي بلسخهم دلوين بسرفة قد هزبيو أبزلون هزبيو كان هزبي انتي هزب زحف وان عندنا قد رئيتو زهوري قبلهم دلوين تعبيز مسكن الشيء بتعمي مسكن سلت ذهب كان زي مبرهي مرداتان ذكر كان مصحفن ازي مسكن سلام معلتي يغني الله